ከመይ ትውዕሉ ዝኸበርኩም ተኸታተልትና? ንሎሚ ፍርቂ መዓልትን ፈረቓን ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣንባቢ ሳምሶን ሃይለ። ቀንዲ ነጥብታት ዜና ይስዕብ። ኣብ ፎሮ ብርሰት ኣግራብ ንምግታእ ተራ ሕብረተሰብ ክዓዝዝ ተሓቲቱ። ኣብ ክፍሊ ህጹጽ ረድኤት ሆስፒታል ኦረታ ዘጋጥሙ ጸገማት ንምእላይ ይስራሕ ኣሎ። 162 ደቂ ስውኣት ብናጻ ስልጠና ምምራሕ መኪና ይቐስሙ ኣለዉ። ሓደጋታት ክሊማዊ ለውጢ ንምክልኻል ተረርቲ ስጉምትታት ክውሰዱ ዝጽውዕ ሰላማዊ ሰልፍታት ይካየድ ኣሎ። መንግስቲ ናይጀርያ ንሽበራውያን ሓይልታት ክድግፉ ዝጸንሑ ንዝኸሰሶ ገባር ሰናይ ትካል ሰጒጉ። ኣብ መጻረዪ ነዳዲ ስዑድያ ዝተኻየደ መጥቃዕቲ ካብ ኢራን ከም ዝነቐለ ኣሜሪካን ስዑድያን ከሲሰን። ኣብ ንኡስ ዞባ ፎሮ ብሓፈሻ፣ ምምሕዳር ከባቢ ገደም ላሕዝየን ከኣ ብፍላይ እናበኣሰ ዝመጽእ ዘሎ ተርእዮ ብርሰት ኣግራብ መግትኢ ክግበረሉ ምትሕብባርኩም ክዓዝዝ ኣብ ሓለዋ ሓብቲ ገረብ ዝነጥፉ ጸዊዖም። ንጸብጻብ ወኪል ኤሪና ጀማል ምዕተልከ ሊድያ ተኽለማርያም ከተንብቦ እያ። እቶም ኣባላት በዓል መዚ ኣግራብን እንስሳ ዘገዳምን ንኤሪና ኣብ ዝሃብዎ ሓበሬታ፣ እቲ ከባቢ ብመበቆላዊ ኣግራብ ሃብታም ምዃኑ ብምጥቃስ፣ ጸልማት ጉልባብ ጌርካ ንፈሓም ተባሂሉ ዝቑረጽ ጥሉል ኣግራብ እናሳዕረረ ኣብ ዘሰክፍ ደረጃ ብምብጽሑ፣ ዕቱብ ቆላሕታ ክወሃቦ ኣዘኻኺሮም። ናይ ምቁጽጻር ንጥፈታት ኣብ ዘሰላስሉሉ፣ ሰኣን እኹል ዓቕሚ ሰብን መጓዓዝያን፣ ንፈጸምቲ ናይቲ ገበን ምክትታልን ኣብ ቅድሚ ሕጊ ምቕራብን ልዕሊ ዓቕሞም ከም ዝኾነ ዝሓበሩ እቶም ወሃብቲ ርእይቶ፣ ኣመሓደርቲ ምስ ህዝቢ ብምትሕብባር ነቲ ተግባር መውረርያ ክገብሩሉን ንገበነኛታት ዘየዳግም መቕጻዕቲ ክብይኑን ተላብዮም። በዚ ላይ ሓዘን ከባቢ ብጣዕሚ ኣሸገሩና እዩ። ብጣዕሚ፣ ብጣዕሚ ካብ ዓቕምና ንላዕሊ ኮይኑ። እዚ ገረብ ኩሉ ብጥሉል እዮም ዝበትኩ ዘሎም። ርሑስ ኣይገብሩን እዮም። ርሑስ እምበር እቲ ጥሉል፣ እቲ ንቑጽ ሲ ብፍጹም ፈሓም ኣይገብሩን እዮም። ስለምንታይ? እቲ ርሑስ እዩ ጽቡቕ ፈሓም ዝኾነሎም ንዖም። ምኽንያቱ ንሕና ኸኣ በዚ ዘለና ዋሕዲ ሰብ፣ በዚ ዘለና ሃሩር፣ በዚ ዘለና ዘይመዋሳላት ስለ ዘይብልና፣ ትራንስፖርቲ ከምኡታት ስለ ዘሎ፣ ፈሓም ሒዝና ከማን ንገብሮ ኣሸጋሪ እዩ። እቲ ምምሕዳር ባዕሉ እቲ ሰብ መን እዩ ፈሓም ዝሰርሕ፣ መን እዩ ኸኣ ኣይሰርሕን ስለ ዝፈልጥ፣ ሒዙ ክረክብ ኣለዎ። እንድሕር ንሱ ተታሒዙ ብድሕሪኡ ጠጠው ክብል ዝኽእል እምበር፣ ንሱ እንተዘይተታሒዙ ብፍጹም ጠጠው ክብል ኣይኽእልን። ምምሕዳራት ለዓድ ነወሰግታ ቃብ ከባቢሃ ነወሰግታ ቃብ ወንሓዚ። ብሰንኪ እቲ ናይ ምቑራጽ ጥሉል ኣግራብ ተርእዮ፣ ኣብ ከባቢታት ደናንሎ፣ ኡምለን ዑመር ቃብራን ናይ ምጽናት ሓደጋ ዘንጸላልዎም ዓበይቲ ኣግራብ ጽሕድን ኣውሊዕን ንምዕቃብን ንምክንኻንን ነበርቲ ከባቢኦም ክሕልዉ ኣተሓሳሲቦም። ኣብ ውሽጢ እዘን ዝሓለፋ ሰለስተ ኣዋርሕ ካብ ንኡስ ዞባ ፎሮ ናብ ንኡስ ዞባ ሰገነይቲ ክኣቱ ዝፈተነ ፈሓም ብምትሕብባር ህዝቢ ከም ዝተታሕዘን ገበነኛታት መቕጻዕቲ ከም ዝተበየነሎምን ካብ ቤት ጽሕፈት ምምሕዳር ንኡስ ዞባ ፎሮ ዝተረኽበ ሓበሬታ የነጽር። ኣብ 15 ምምሕዳራት ከባቢ ንኡስ ዞባ ፎሮ ኣብ ሓለዋን ምቁጽጻርን ሃብቲ ገረብ ዝነጥፉ ሓሙሽተ ኣባላት በዓል መዚ ኣግራብን እንስሳ ዘገዳምን ኣለዉ። ኣብ ክፍሊ ህጹጽ ረድኤት ሆስፒታል ኦረታ ብሰንኪ ጻዕቂ ኣለይትን በጻሕትን ዘጋጥሙ ጸገማት ንምቅላል ይስርሓሉ ከም ዘሎ ተሓቢሩ። ፍርቱና ዓንዶም። ኣብ ሆስፒታል ኦሮታ ክፍሊ ህጹጽ ረድኤት ኢና ንርከብ። እዚ ክፍሊ እዚ ስሙ ከም ዝሕብሮ ህጹጽ ረድኤት ዘድልዮም ቅልጡፍ ሕክምናዊ ሓገዝ ከም ሓደጋ፣ ሃንደበታዊ ጥዕናዊ ምልውዋጥ፣ ካልእ ጸገማት ዘጋጥሞም ተሓከምቲ ሓገዝ ሞያውያን ዝረኽብሉ እዩ። ነዚ መሰረት ብምግባር ኣብዚ ክፍሊ እዚ ተረኺብና ተሓከምቲ ዝረኽብዎ ኣገልግሎት ዳህሲስና ኣለና። እቲ ሃንደበታዊ ሕማም ይኹን ሓደጋ ንዘጋጠሞም ህጹጽ ሞያዊ ሓገዝ ኣብ ምሃብ ዝነጥፍ ክፍሊ፣ ዋሕዲ ክኢላታትን መሳርሒታትን እኳ እንተለዎ፣ ኣባላቱ ብዘርእይዎ ውህደትን ምትዕጽጻፍን ኣገልግሎቱ ዝምስገን ምዃኑ እዮም ተገልገልቲ ዝገልጹ። ኣቶ ሳልሕ ስዒድ ንሳልሳይ ግዜኡ ሃንደበታዊ ምውዳቕ ምስ ኣጋጠሞ ናብ ክፍሊ ህጹጽ ረድኤት ከም ዝመጸ፣ ብዝተገብረሉ ዘድሊ ናብዮትን ብዝተለገሰሉ ሞያዊ ምኽርን ኩነታት ጥዕንኡ ከም እተመሓየሸ ብምጥቃስ፣ ምስ ዘሎ ብዝሒ ተገልገልቲ ሕጽረታት ክህሉ ንቡር እኳ እንተኾነ፣ ብንጥፈት ናይቶም ሞያውያን ኣብ ስራሕ ብዙሕ ከም ዘይንጸባረቕ ኣረዲኡ። ኣነ ሽመይ ሳልም ሰዒድ፣ ካብ ስዑድያ እየ መጺአ። ስዑድያ እየ ዝቕመጥ ነይረ። ሕጂ ኣብዚ ምስ መጻኹ፣ ፈለማ ፌንት ምስ ኮንቱ ጽቡቕ ተቐቢሎምኒ፣ ጽቡቕ ተሓሓዛቶም። ሕጂ ካልኣይ ትምለስ ኮይኑ ይስምዓኒ፣ ምኽንያቱ መጀመርታ ግዜ ስለ ዝመጸትኒ። ሕጂ ወይ MR ወይ CT ስካን ገብረልካ ኢና፣ ንግሆ ምጻእ ኢሎምኒ። ንህልክ ድማ ጽቡቕ ፋይለይ፣ ጽቡቕ ተቐቢሎምኒ፣ ናይ ብሓቂ ዘሐጉስ። ሓላፊ ናይቲ ክፍሊ ክኢላ ውሽጣዊ ሕማማት ዶክተር ተስፋስላሴ እዮብ ንኤሪና ኣብ ዝሃቦ ሓበሬታ፣ መዓልታዊ ረድኤት ዝደልዩ ካብ 70 ክሳብ 80 ሰባት ከም ዝመጹ፣ እዚ ኣሃዝ እዚ ንዕኦም ዘሰንዩ ኣለይቲ ከምኡውን በጻሕቲ ተደሚርዎም እቲ ክፍሊ ስለ ዘዕለቕልቕ፣ ሓካይም ስርሖም ንምክያድ ይሽገሩ ምንባሮም፣ ኣብዚ እዋን እዚ ግን መፍትሒ ተገይሩሉ ጽቡቕ ናይ ስራሕ ሃዋህው ንምጥጣሕ ተኻኢሉ ከም ዘሎ ሓቢሩ። ዶክተር ተስፋስላሴ ኣስዒቡ፣ ኣብ መጻኢ ንመጸበዪ ሕሙማትን ኣለይትን ዝኣክል ኣዳራሽ ንምስራሕ መደብ ከም ዘሎ ገሊጹ። እወ፣ ኣብዚ ክፍሊ ህጹጽ ረድኤት መዓልታዊ ካብ 70 ክሳብ 80 ሕሙማት ይመጹ። ሕጂ 70 ክሳብ 80 ሕሙማት ክመጹ ከለዉ፣ ብኡ መጠን ከኣ እቶም በጻሕቲ ኣለይቲ ይበዝሑ ማለት እዩ። ሕጂ ኦፍኮርስ ጸገም ነይርና። እቲ ጸገም እንታይ እዩ? ሓደ ዋርድያታት፣ ብቑዓት ዝኾኑ ዋርድያታት ብዙሕ ኣይንረክብን ኢና። ካልኣይ እቲ ማዕጾ ክፉት እዩ ነይሩ ማለት እዩ። ደፊኦም ይኣትዉ። ስለዚ ንዕኦም ከተውጽእ፣ ምስኦም ክትቃለስ፣ ክትበኣስ ትውዕል ማለት እዩ። ነዚ ፍታሕ ክህሉ ኣለዎ ተባሂሉ ብዙሕ ዲስካስ ጌርና፣ ሕጂ መፍትሒ ጌርናሉ። ሕሙምን ኣላይን ጥራይ ከም ዝኣቱ ስለ ንገብር ኣብዚ ሓደ ፍታሕ ከም ዝገበርና ኮይኑ ይስምዓኒ ማለት እዩ። ዝኾነ ሕማም ኣብ ዝኸፍአ ደረጃ ከይበጽሐ ምልላዩ ቀዳምነት ክወሃቦ ዘለዎ ምዃኑ ዝሓበረ ዋና ነርስ ክፍሊ ህጹጽ ረድኤት ነርስ ኣፈወርቂ ኣብርሃም፣ ሕብረተሰብ ኣብ ምክንኻንን ምክትታልን ጥዕንኡ ብሓፈሻ፣ ካብ ከም ወቕዒ ልቢ፣ ሕማም ሽኮርን ጸቕጢ ደምን ዝኣመሰሉ ሕማማት ድማ ብፍላይ ቅድመ ጥንቃቐ ክገብር ይመክር። ሕብረተሰብና ከዓኒ ኣብቲ ናይ ቀረባ ዘሎ ክሊኒክ ወይ ከዓ ትካል ጥዕናታት ከዓኒ ኣብ ነፍሲ ወከፍ ከባቢታት ትካል ጥዕና ኣሎ። ስለዚ ኣብኡ ከይዱ ክምርመርን ቸክ ክገብርን ኣለዎ። ስለዚ ኣባና እንታይ እዩ፣ ምስ ሓመመ፣ ምስ ተወፅዐ እዩ ሕክምና ዝመፅእ እምበሪ ኣቐዲሙ ነብሲ ምክልኻል ወይ ከዓ ናይ ነብሱ ኩነታት ኣይፈልጥን እዩ። ስለዚ መጀመርያ ኣፍልጦ ናይቲ ሕብረተሰብ ከልዕል ኣለዎ እየ ዝብል ኣነ። ነርስ ኣፈወርቂ ኣብ መወዳእታ፣ ሞያ ሕክምና ናይ ብቕዓት ጥራይ ዘይኮነ ናይ ሕልና እውን ብምዃኑ፣ ሞያውያን ብዝተኻእለ መጠን ስነ ምግባር ከዘውትሩ ኣዘኻኺሩ። ሕልናኻ ከተዕቢ ኣለካ ናብዚ ማለት እዩ። ሕጂ ሕልና ተዘይብልካ ወይ ከዓ እቲ ናይ ሕክምናዊ ስነ ምግባር ተዘይብልካ ክትሰርሕ ኣይትኽእልን ኢኻ ወይ ከዓ ክትሕግዝ ኣይትኽእልን ኢኻ። ሕጂ እቲ ሜዲካል ኤቲክስ እዩ ቀንዲ ማለት እዩ። ከምዚ ክትዕዘብዎ ዝጸናሕኩም፣ ህጹጽ ረድኤት ዘድልዮም ተሓከምቲ ምእላይን ምሕካምን ተወፋይነትን ልዑል ሞያዊ ብቕዓት ዝሓትት፣ ሓላፍነት ዘሰክም ከቢድ ስራሕ እዩ። ስለ ዝኾነ፣ ኣብ ኩሉ ኩርናዕ ሃገርና ዝርከቡ ሞያውያን፣ ምዕባይ ሞያዊ ብቕዓት፣ ክለብስዎ ዝግባእ ስነ ምግባር ኣብ ምእላይ ተሓከምቲ እቲ ቀንዲ ረቋሒ ብምዃኑ፣ ሞያውያን ኣድላይ ምድላዋትን ተገዳስነት ክህልዎም መሰረታዊ ነገር እዩ። ብምምሕዳራት ዝተለለዩ 162 ደቂ ስውኣት ማሕበር ትምህርቲ ምምራሕ መኪና ዞባ ማእከል ምስ ጨንፈር ሚኒስትሪ ዕዮን ማሕበራዊ ድሕነትን ብምትሕብባር ብዝኸፈቱሎም ዕድል ኣብ ጉዕዞ ህይወቶም ዝሕግዞም ናይ ካልኣይ ደረጃ ምምራሕ መኪና ስልጠና ብናጻ ይቐስሙ ኣለዉ። እቶም ነዚ ናይ ስልጠና ዕድል ዝረኸቡ መንእሰያት ንኤሪና ኣብ ዝሃብዎ ሓበሬታ፣ ነቲ ዝተወስደ ተበግሶ ብምምጓስ ንቐጻሊ ከስርሖም ዝኽእል ሞያ ክቐስሙ ዕድል ምርካቦም ከም ዘሐጎሶም ገሊጾም። ንሳቶም ኣስዒቦም፣ መምህራን ማሕበር ምትሕግጋዝ ትምህርቲ ምምራሕ መኪና ከምቲ ብሰናይ ድሌቶም ዘበገስዎ መደብ ኣብ ምፍታን ግዜ ከይወስድሎም ኣዘኻኺሮም። መምህራን ማሕበር ትምህርቲ ምምራሕ መኪና ብጊዶም፣ እቲ መደብ ሕልናዊ ዕግበት ከም ዝፈጥረሎም ብምጥቃስ፣ ብብቕዓት ትምህርቶም ከም ዝዛዝሙ ንምግባር ከም ዝሰርሑ ኣፍሊጦም። ይቕሬታ፣ ካብቶም 162 ሰልጠንቲ ናይ ጽሑፍ ፈተና ሓሊፎም ኣብ ናይ መሰናኽል ትምህርቲ ከም ዝበጽሑ ክፍለጥ ተኻኢሉ ኣሎ። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ሓላፊ ማሕበራዊ ድሕነት ኣቶ ስዩም ዑቕባ ሚካኤል ኣብ ዝሃቦ ሓበሬታ፣ እቲ መደብ ኣካል ናይቲ መንግስትን ህዝብን ስድራ ሰማእታት ንምሕብሓብን ንምጥዋርን ዘካይድዎ ዘለዉ ዕማም ምዃኑ ብምሕባር፣ ቀጻሊ ከም ዝኾነ ኣረዲኡ። ውዳበ ሰራሕተኛታት መንእሰያት ንምሕያል ኣብ ዝሰላሰል ዕማም ኣበርክቶ ሓለፍትን ኣስራሕትን ትካላት ወሳኒ ምዃኑ ሓለፋ ሃመተኤ ኣብ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብዱልቃድር ጸዊዑ። ኣብ ከተማ ዓሰብ ምስ ሓለፍቲ ኣካላት መንግስትን ግንባርን ኣብ ዝተገብረ ርክብ መንእሰይ ዑስማን ካብ ኮለጃትን ሞያዊ ማእከላትን ተመሪቖም ኣብ ዝተፈላለያ ትካላት መንግስቲ ናይ ዝሰርሑ መንእሰያት ቁጽሪ ዓቢ ስለ ዝኾነ ዓቕሚ ኣፍራይነቶም በቲ ሓደ፣ ጽልዎኦም ድማ በቲ ካልእ ከዕብዩ ምእንቲ ኣብ ውዳበ ሰራሕተኛታት መንእሰያት ክነጥፉ ሓለፍቲ ከተባብዕዎም ኣዘኻኺሩ። ነዚ ሓድሽ መድረኽ ዝበቅዕ ደረጃ ውዳበን ንቕሓትን ዝውንን መንእሰይ ምህናጽ ይጽንሓለይ ዘየድልዮ ምዃኑ ብምጥቃስ ድማ፣ ሃማመተኤ ኩለንትናዊ ብቕዓት ሰራሕተኛታት ንምብራኽ ሰፋሕቲ መደባት ሰሪዑ ይነጥፍ ከም ዘሎ ብምጥቃስ፣ ንምዕዋቱ ውህደት ከም ዘድሊ ገሊጹ። መንእሰይ ዑስማን ኣብ መወዳእታ፣ ጽልዋን ኣበርክቶን ሰራሕተኛታት መንእሰያት ኣብ ምሕያል ውዳበ ተምሃሮ ልዑል ከም ዝኾነ ብምብራህ፣ ብዘለዎም ሞያን ፍልጠትን ዕዙዝ ኣበርክቶ ንኽገብሩ ምትብባዕን ምሕያልን ሓለፍቲ ከይፍለዮም ተማሕጺኑ። ኣብቲ ኣጋጣሚ ንኣገዳስነት ውዳበ ኣብ ምጭባጥ ዕላማታት ዝገለጸ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ሰራሕተኛታት መንእሰያት ኣብ ትካላቶምን ከባቢኦምን ግቡእ ተረኦም ከበርክቱን ነብሶም ከማዕብሉን ኣብ ዝፍጠር ባይታን ውዳበን ንኽሳተፉ ብሓለፍቲ ኩሉ መዳያዊ ምድግጋፍ ከይፍለዮም ተላብዮም። ተሳተፍቲ ብወገኖም ምስ ደረጃ ፍልጠትን ትምህርትን ዝኸይድ ሞያዊ ስልጠናታትን ኣስተምህሮታትን በብደረጅኡ ክውደብ ብምልባው ነቲ ውዳበ ንምሕያል ክሰርሑ ምዃኖም ኣረጋጊጾም። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ፣ ህዝቢ ንኡስ ዞባ ማይ ዓይኒ ገንዘቡን ጉልበቱን ኣወሃሂዱ ኣብ ምህናጽ ቀጽሪ ኣብያተ ትምህርትን ምድጋፍ መምህራንን ንዝገብሮ ዘሎ ኣበርክቶ ሞጒሱ። ብ15 መስከረም ኣብ ዝተኻየደ ኣኼባ መምህር ህብትዝጊ፣ ምስ ምጅማር ሓድሽ ዓመተ ትምህርቲ ኣብያተ ትምህርቲ ብልጫታተን ዓቂበን ዘለወን ድኻማት ንምፍዋስ ብዕቱብ ክሰርሓ፣ ወለዲ ድማ ተምሃሮ ደቆም ኣብ ምክትታልን ምትብባዕን ጻዕርታቶም ክሕይሉ ተላብዮም። ኣብቲ ኣመሓደርቲ 14 ምምሕዳራት ከባቢ፣ ርእሰ መምህራንን ካልኦት መሻርኽትን ዝተረኽብሉ ርክብ፣ ሓላፊ ቤት ጽሕፈት ሚኒስትሪ ትምህርቲ እቲ ንኡስ ዞባ መምህር ጠዓመ ፍቱይ ኣብ ዘቕረቦ ጸብጻብ፣ ንዝበለጸ ውጽኢት ዝያዳ ጻዕሪ የድሊ ከም ዘሎ ሓቢሩ። ኣመሓዳሪ ንኡስ ዞባ ማይ ኣሕመድ ዑስማን ድማ፣ ዝረአ ድኻማት ንምፍዋስ ውሁድ ጻዕሪ ስድራ ቤት፣ ቤት ትምህርትን ምምሕዳርን ከም ዘድሊ ብምዝኽኻር፣ ድልውነት ምምሕዳር ንኡስ ዞባ ኣረጋጊጹ። ዝኸበርኩም ተኸታተልትና፣ ድሕሪ እዛ ትስዕብ ሓጻር መሰጋገሪት ዜና ሃገራት ወጻኢ ሒዝና ክንምለስ ኢና። ምክትታልኩም ደጊምና ብኽብሪ ንዕድም። ሎሚ 20 መስከረም፣ ኣንጻርቲ እናዛየደ ዝኸይድ ዘሎ ዓለማዊ ሙቐትን ክሊማዊ ለውጥን ተረርቲ ስጉምትታት ክውሰዱ ዝጽውዕ ሰፊሕ ሰላማዊ ሰልፍታት ኣብ ሓያሎ ከተማታት ዓለም ይካየድ ኣሎ። እቲ ብከተማ ሲድኒ ኣውስትራልያን ካልኦት ዓበይቲ ከተማታት ኤስያ ፓስፊክን ዝጀመረን ብተምሃሮ ዝተመርሐን ሰላማዊ ሰልፍታት፣ መንግስታት ክሊማዊ ለውጢ ንምምካት ዘኽእል ስጉምትታት ክወስዱን ዝኣተውዎ መብጽዓታት ከተግብሩን ዝጽውዕ ጭርሖታት ይቃልሓሉ ኣሎ። ብመሰረት ጸብጻባት፣ እቲ ሰላማዊ ሰልፍታት ኣብ 150 ሃገራት ኤስያ፣ ኤውሮጳን ኣሜሪካን ክካየድ እዩ ተወዲቡ ዘሎ። እቲ ብመገዲ ማሕበራዊ መራኸቢታት ዝተወደበ ሰላማዊ ሰልፍታት፣ ኣብ ልዕሊ መንግስታት ሃገራት ምዕራብ ጸቕጢ ዝፈጥር ምዃኑ እዩ ዝግለጽ። በቲ እናዛየደ ዝመጽእ ዘሎ ህዝባዊ ጻውዒትን ሰላማዊ ሰልፍታትን፣ ፖሊሲ ምምካት ክሊማዊ ለውጢ ኣብ ፖለቲካዊ ኣቃውማ ሓያሎ ሃገራት ብቐዳምነት ካብ ዝጥቀሱ ረቋሒታት ኮይኑ ከም ዘሎ ይሕበር። ዝመጽእ 23 መስከረም ዋዕላ ምምካት ክሊማዊ ለውጢ ሕቡራት ሃገራት ኣብ ከተማ ኒው ዮርክ ኣብ ዝርከብ ማእከላይ ቤት ጽሕፈት እቲ ውድብ ክካየድ እዩ። መንግስቲ ናይጄርያ ኣብ ሃገሩ ንዝንቀሳቐሱ ከም ቦኮ ሓራምን ዳዕሽን ዝኣመሰሉ ሽበራውያን ሓይልታት ናይ መግብን ካልእ መሰረታዊ ጠለባትን ደገፍ ክገብር ምጽንሑ ንዝኸሰሶ ዘይመንግስታዊ ገባር ሰናይ ትካል ካብታ ሃገር ክወጽእ ኣዚዙ። ብመሰረት ማዕከናት ዜና ናይጄርያ፣ ሰራዊት ናይጄርያ ነቲ ብስም ግብረ ሰናይ ኣብ ከተማ ማይዱጉሪ ናይ ክፍለ ሃገር ቦርኖ ቤት ጽሕፈት ከፊቱ ዝንቀሳቐስ ዝነበረ ትካል ቤት ጽሕፈቱ ዓጽዩ ካብታ ሃገር ክወጽእ ብ19 መስከረም ኣዚዙ ኣሎ። ኣፈኛ ሚኒስትሪ ምክልኻል ናይጄርያ ኣብ ዝሃቦ መግለጺ፣ እቲ ትእዛዝ ተመሓላሊፉሉ ዘሎ ኣክሽን ኣገይንስት ሃንገር ዝተሰምየ ገባር ሰናይ ትካል፣ ኣብቲ ዞባ ዝገብሮ ኣቕርቦት መግብን መድሃኒትን ናብ ሽበራውያን ጉጅለታት ይበጽሕ ምንባሩ ድሕሪ ዝተረኽበ ሓበሬታ፣ ብተደጋጋሚ መጠንቀቕታ ክወሃቦ ምጽንሑ ብምጥቃስ፣ ነዚ ንምግታእ እቲ ስጉምቲ ከም እተወስደ ኣፍሊጡ። እቲ ትካል ኣብ ዘውጽኦ መግለጺ፣ ኣብ መዓስከራት ተመዛበልቲ ንዝርከቡ ክገብሮ ዝጸንሐ ሰብኣዊ ንጥፈታት፣ በቲ ንዓመታት ዝቐጸለ ግጭት ንዝተመዛበሉ ኣብ ምድጋፍ ልዑል ኣበርክቶ ከም ዝነበሮ ብምሕባር፣ ነቲ ብመንግስቲ ናይጄርያ ዝቐረበ ክስን ዝተወስደ ስጉምትን ተቓዊምዎ ኣሎ። መንግስቲ ናይጄርያ ኣብ ምጅማር ናይዚ ወርሒ እዚ ሓያሎ ገበርቲ ሰናይ ትካላት ኣብ ርሑቕ ከባቢታት እታ ሃገር ዝገብርኦ ሰብኣዊ ሓገዛት ኣብ ኢድ ሽበራውያን ይወድቕ ከም ዘሎ ብምግላጽ፣ ምንቅስቓሳተን ብመንገዱ ጥራይ ክገብርኦ እዩ ትእዛዝ ኣመሓላሊፉ። ኣብ ዝሓለፈ ቀዳም ኣብ ልዕሊ ትካል መጻረዪ ነዳዲ ስዑድያ ዝተኻየደ መጥቃዕቲ ኣብ ጥቓ ዒራቕ ካብ ዝርከብ ወተሃደራዊ መዓስከር ኢራን ከም ዝተወንጨፈ ሚሳይላት ዝተፈጸመ ክኸውን ልዑል ተኽእሎ ከም ዘሎ ሰብ መዚ ኣሜሪካን ስዑድያን ኣፍሊጦም። ኣፈኛ ሚኒስትሪ ምክልኻል ስዑድያ ብ18 መስከረም ኣብ ዝሃቦ ጋዜጣዊ መግለጺ፣ እቲ መጥቃዕቲ ከምቲ ብዕጡቓት ሑቲን ዝተገልጸ ካብ የመን ዝተበገሰ ዘይኮነ፣ ካብ ሰሜናዊ ሸነኽ ብዝተወንጨፉ ሚሳይላት ከም እተፈጸመን ኢድ ኢራን ከም ዘለዎን እዩ ብወግዒ ከሲሱ። ኣብቲ መጥቃዕቲ ናይ ዝተሳተፋ ሰብ ኣልቦ ነፈርትን ክሩዝ ሚሳይላትን ዘርኢ ስእሊ ዘቕረበት ስዑድያ፣ እቲ መጥቃዕቲ ብልክዕ ካበይ ቦታ ከም እተኻየደ ንምፍላጥ ምርመራ ይካየድ ከም ዘሎ፣ እዚ ምስ ተነጸረ ድማ ስጉምቲ ከም እትወስድ እያ ኣጠንቂቓ ዘላ። ብ18 መስከረም ምስ ወራሲ ዓራት ስዑድያ መሓመድ ቢን ሳልማን ተራኺቡ ዝተዘራረበ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፐዮ ብወገኑ፣ ሃገሩ ስዑድያ ንእትወስዶ ናይ ርእሰ ምክልኻል ስጉምቲ ምሉእ ደገፋ ከም እትህብ ኣነጺሩ ኣሎ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኢራን ማሕሙድ ጃቫድ ዛራፊ ብዛዕባ እቲ ብስዑድያን ኣሜሪካን ዝቐርብ ዘሎ መጠንቀቕታን ክስን ኣብ ዝሃቦ ጋዜጣዊ መግለጺ፣ ሃገሩ ንዝኾነ ኣብ ልዕሊኣ ዝውሰድ ስጉምቲ ዓጸፌታ ንምምላስ ዓቕምን ተኽእሎን ከም ዘለዋ ኣጠንቂቑ ኣሎ። ሚኒስተር ዛሪፊ፣ ኢራን ኲናትን ግጭትን ንምውጋድ ቀጥታዊ ዝርርብ ምስ መንግስቲ ስዑድያን ሕቡራት ኢማራት ዓረብን ንምክያድ ቅርብቲ ምህላዋ ብምጥቃስ፣ ምስ ዋሽንግተን ግን ጸኒዑ ዘሎ እገዳታት ክሳብ ዘይተላዕለ ንዘተ ቅሩባት ከም ዘይኮኑ ገሊጹ። ሚኒስተር ዛሪፍ ብተወሳኺ፣ ኢራን ኣብቲ ኣብ ልዕሊ ትካል መጻረዪ ነዳዲ ስዑድያ ዝተኻየደ መጥቃዕቲ ኢድ ከም ዘይብላ ብምንጻር፣ ዕጡቓት ሑቲን ናይ የመን ግን ከምኡ ዓይነት ከቢድ ዕንወት ከውርድ ዝኽእል ወተሃደራዊ ዓቕሚ ኣኻዕቢቶም ከም ዘለዉ ገሊጹ። ብሰንኪ እቲ ብቐዳም 14 መስከረም ወጋሕታ ዝተፈጸመ መጥቃዕቲ፣ 50 ሚእታዊት ካብ ፍርያት ነዳዲ ስዑድያ ከምኡውን 5 ሚእታዊት ካብ ዓለማዊ ቀረብ ነዳዲ ብምስንኻሉ፣ ዋጋ ነዳዲ ኣብ ዓለማዊ ዕዳጋ ተዛቢዑ ከም ዝቐነየ ጸብጻባት የረድኡ። እቲ መጥቃዕቲ ኪንዮ እዚ ቁጠባዊ ሃስያ ኣብ ሃገራት ማእከላይ ምብራቕ ጸጥታዊ ስግኣት ፈጢሩ ይርከብ። ድሕሪ ምፍራስ ኣፈናዊ ስምምዕ ጣሊባንን ኣሜሪካን፣ ጸጥታዊ ኩነታት ኣፍጋኒስታን ናብ ዝበኣሰ ደረጅኡ ኣንቆልቂሉ ኣብ ዘለወሉ እዋን፣ ጣሊባን ናብ ደቡባዊ ክፋል እታ ሃገር ኣብ እትርከብ ከተማ ኣላት ነተጉቲ ዝተጻወዳ ሚኒባስ ኣብ ከባቢ ሓደ ሆስፒታል ብምፍንጃር ብዘካየዶ መጥቃዕቲ ብውሕዱ 20 ሰባት ከም እተቐትሉ፣ ኣስታት 100 ካልኦት ድማ ከቢድን ፈኲስን ሃስያ ከም ዝወረዶም ጸብጻባት ሓቢሮም። እቲ መጥቃዕቲ ዝተኻየደሉ ሆስፒታል ኣብ ደቡብ ኣፍጋኒስታን ኣብ እትርከብ ዞባ ዛቡል ዝዓበየ ትካል ጥዕና ምዃኑ ዝገለጹ ሰብ መዚ ኣፍጋኒስታን፣ ዝበዝሑ ግዳያት ናይቲ መጥቃዕቲ ሞያውያን ጥዕናን ሕሙማትን ምዃኖም ገሊጾም። ጣሊባን ኣብ ዘውጽኦ መግለጺ፣ እቲ መጥቃዕቲ ነቲ ሆስፒታል ዘይኮነ፣ ኣብ ከባቢኡ ንዝርከብ ቤት ጽሕፈት ሃገራዊ ጸጥታ ዒላማ ዝገበረ ምንባሩ ሓቢሩ። ሓያሎ ሃገራት ከምኡውን ኣህጉራውያንን ዞባውያንን ውድባት ነቲ መጥቃዕቲ ዝኹንን መግለጺ ኣውጺኤን ኣለዋ። እዚ ከምዚ ኢሉ እንከሎ፣ ኣብ ምብራቓዊ ኣፍጋኒስታን ኣብ ልዕሊ ዝንቀሳቐሱ ዕጡቓት ዳዕሽ ዒላማ ብምግባር ብዝተፈጸመ ደብዳብ ነፈርቲ ኲናት ኣሜሪካ ልዕሊ 30 በርጌስ ግዳይ ከም ዝኾኑ ይጋዋሕ ኣሎ። እቲ መጥቃዕቲ እዚ ን11 ዓመታት ቀጺሉ ዘሎ ግጭት ኣፍጋኒስታን ኣብ ልዕሊ በርጌስ ዜጋታት ንዘውርዶ ዘሎ ከቢድ ክሳራታት ዘጉልሕ ምዃኑ ሰብ መዚ ኣፍጋኒስታን ገሊጾም። ብመሰረት ጸብጻባት ውድብ ሕቡራት ሃገራት፣ ኣብ ዝሓለፈ ወርሒ ነሓሰ ብዝተኻየደ መጥቃዕትታት ጥራይ ብውሕዱ 473 በርጌስ ከም እተቐትሉ፣ እዚ ድማ ብገምጋም 74 ሰባት ዕለታዊ ማለት ምዃኑ ክፍለጥ ተኻኢሉ ኣሎ። ጣሊባን ምስ ምምሕዳር ትራምፕ ኣብ ቀጠር ዘካይዶ ዝነበረ ዝርርብ ድሕሪ ምቁራጹን ዝተበጽሐ ኣፈናዊ ስምምዕ ድሕሪ ምስራዙን ዘካይዶ ዝነበረ መጥቃዕትታት ኣሐይልዎ ከም ዘሎ ጸብጻባት ይጠቕሱ። ዜና ፈጺምና ኣለና። ዝኸበርኩም ተኸታተልቲ፣ ሰናይ መዓልቲ።